ዝተወሰነ ናይ ብሕቲ ማሕበር ሎሚ እውን ከም ወትሩ ዓማዊሉ ንምሕጓስ ብዝሕን ዓይነትን ብምዕባይን ዓብዪ ናይ ዋጋ ምጉዳል ብምግባርን ዝተፈላለዩ ውፅኢት ጸባ ዝኾኑ ፍርያት ቀሪቡ ጆባእ ይብል። ንቶስት ዝኸውን ፎርማጆ ፕሮቮሎኒ፣ ዝበሰለ ፎርማጆ ፎንቲና፣ በርበረ ጸሊምን ፍረ ውሊዕን ዝኣተዎ ፎርማጆ፣ ፎርማጆ ኣፎሚካቶ፣ ካብ ዝበሰለ ፎርማጆ ዝተዳለወ ጥሑን ፎርማጆን ሞሰሬላን፣ ካብ ኮለስትሮል ነጻ ዝኾነ ኣብ ዕለታዊ መጋገብኻ ትጥቀመሉ ስብሒ ኣልቦ ሪኮታ። ኩሉ ዓይነት ውፅኢት ጸባ ምስ ትደልዩ ኣይትጠራጠሩ። ትካልና ከዳለዎን ክቕርቦን ዝጽግሞ ኣይኮነን። ማእዚ ጥራይ ኣዜብ ሓላፍነቱ ዝተወሰነ ብሕታዊ ማሕበር ኣብዚ እዋን ኣብ ኩሉ ኩርናዓት ሃገርና ልዑል ጠለብን ኣድናቖትን ኣትሪፉ ዘሎ ጽሬቱ ዝተሓለወ ጠስሚ ዝያዳ መቂሩን ኣዋሂዱን ድሌትኩም ንምምላእ ተቐሪቡ ኣሎ። ኩሉ ምድላዋቱን ምቅማሙን ዝወድአ ብልዑል ውሕልነት ዝተኸለሰ ጠስሚ ብዝመረጽኩሞ ናይ ገዛእ ርእስኹም ቀመም ክትክልስዎ ምስ ትደልዩ ፈሊሑ ዘይተኸለሰ ጠስሚ ኩሉ መስርሓቱ ባዕልኹም ክትገብርዎ ምስ ትደልዩ እውን ዘይፈለሐ ብሮ ኣለኩም። መጺእኩም ረኣይዎ፣ ጥዒምኩም ኣስተማቕርዎ። ኣብ ዕለታዊ መጋግቦኹም ተጠቒምኩም ዕገቡሉ። ጽሬቱ ዝተሓለወ ብሮና ኣብ ባኒ ለኺኻ ዝብላዕ ምዃኑ እውን ካብ ፍሉይነቱ እዩ። ኣዜብ ሓላፍነቱ ዝተወሰነ ብሕታዊ ማሕበር ድሌትን ዕግበትን ዓማዊል ንምምላእ ወትሩ ጥበቡን ውሕልነቱን ኣዋሂዱ ሰለም ከየበለ እዩ ዝሓድር። እንሆ ድማ ጠለብ ዝተፈላለያ ትካላትን ስድራ ቤታትን ኮይኑ ዓብዪ ምስጋና ይረክብ። መኽሰብና ዕግበት ዓማዊልና ስለ ዝኾነ ነከፋፍላ ዝምልከት ስኽፍ ኣይበልኩም። ካብ ትካልኩም ይኹን ካልእ ውሕስነት እንተምጺእኹም ካብ 2 ክሳብ 3 ወርሒ ዝጸንሕ ናይ ኣከፋፍላ መደብ ክንሰርዕ ድልዋት ኢና። ኣዜብ ሓላፍነቱ ዝተወሰነ ብሕታዊ ማሕበር ካብ ትማሊ ንሎሚ፣ ካብ ሎሚ ንጽባሕ ውሕልነቱን ጽባቐኡን ዘዕቢ እንኮን ዘይጣዕስን ምርጫ እዩ። ኣድራሻና ማርካቶ ከባቢ እንዳ ዓሳ እዩ። ንዝያዳ ሓበሬታ ግን ብቁጽሪ ቴሌፎን 20 16 88 ትወከሱ። ኣዜብ ሓላፍነቱ ዝተወሰነ ናይ ብሕቲ ማሕበር። ካብዚ ገዛ እንታይ ክብል እየ? እስከ ዕልል እየ፣ ዕልል እየ።